እዚ ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ዝዓዘዘ ሰላምታና ተቐበሉ። ኣብ ርሑቕን ቀረባን ብምዃን ብሬድዮን ሳተላይትን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ድምፅኹም ድምፂ ፖሊስ ኤርትራ ሎሚ እውን ከም ወትሩ ሓበሬታት ትሰንቅሉ፣ ኣብ ሕግን ስነ ምግባርን ዘተኮረ ፍልጠት እተኻዕብትሉ፣ ዝምዕዱ ዘጠንቅቑን መደባት ኣዋዲዳ እንሆ ትፍልም ኣላ። መደባት ኣብ ምውሃድ ምሳኹም ጸንሕ ተስፊት ገብረ ሚካኤል እየ። ፈለማ መስመር ናብ ኣንባቢ ዜና። ሰላም፣ ከመይ ትቕንዩ ዝኸበርኩም ሰማዕቲ ድምፂ ፖሊስ ኤርትራ? ንሎሚ ዝተዳለወ ሰሙናዊ ዜና ፖሊስ ንምንባብ ኣብ መስመር ዘለኹ ኤርምያስ ኣስፋየ። ናብ ዝርዝሩ። ቬትሮ መኪና እናሰበረ ክሰርቕ ጸንሐ ኣብ ትሕቲ ቁጽጽር ውዒሉ። ኣብ ኣስመራ ቬትሮ መኪና ሰይሩ ገንዘብን ንብረትን ክሰርቕ ጸንሐ ከም ዝተታሕዘ ካብ ሓምሻይ መደበር ፖሊስ ዝተረኽበ ሓበሬታ ገሊጹ። ተጠርጣሪ 28 ዓመት ዝዕድሚኡ ኣድሓኖም ዕቑባዝጊ በርሀ ዝተባህለ ተቐማጢ ቁሸት ኮይኑ፣ ኣብ ከባቢ ኣላስካላ ሆቴል ደው ኢላ ካብ ዝነበረት ኣቨንሲስ ዝዓይነታ መኪና ቬትሮ ዳሕረዋይ ማዕጾ ሰይሩ ክሰርቕ ከሎ፣ ድምፂ ኣላርም መኪናኡ ዝሰምዐ ዋና መኪና ተቐላጢፉ ብምምፅኡ ክሃድም እኳ እንተፈተነ፣ ኣርኪቡ ብምሓዝ ናብ ፖሊስ ከም ዘረከቦ እቲ ሓበሬታ የረድእ። ተጠርጣሪ ድሕሪ ምትሓዙ ኣብ ዝተኻየደ መስርሕ መርመራ፣ ካብ ወርሒ ነሓሰ 2020 ኣትሒዙ ክሳብ ዝተታሕዘላ ዕለት ኣብ ሸሞንተ መካይን ተመሳሳሊ ገበን ከም ዝፈጸመ ክእመን ክኢሉ ኣሎ። ብዘይካዚ ኣብ ጽምዋን ጸልማት ቦታን ዝጸንሕኦ መካይን ብቐዳምነት ዒላማ ከም ዝገብረንን ብመፍትሕ ምኽፋት ዝኣበዮ ድማ ቬትሮን ብምስባር ዝጸንሖ ንብረትን ገንዘብን ከም ዝሰርቕ ሓላፊ መርመራ ገበን ሓምሻይ መደበር ንድምፂ ፖሊስ ገሊጹ። ኣብ መወዳእታ ሓምሻይ መደበር ፖሊስ ተመሳሳሊ ፍጻመታት ዘጋጠሞም መራሕቲ መካይን እንተ ደኣ ኣልዮም ናብቲ መደበር ፖሊስ መጺኦም ከመልክቱ ብምሕባር፣ ኩሎም መራሕቲ መካይን መካይኖም ኣብ ውሑስ ቦታ ዓሺጎመን ክንቀሳቐሱን ንስርቂ ዝዕድም ንብረት ይኹን ገንዘብ ኣብ ውሽጢ መኪና ከይገድፉን ኣተሓሳሲቡ። ኣብ ስርቂ ተዋፊሩ ዝጸንሐ ጥርጡር ተቐይዱ። ካብ ዝተፈላለዩ ገዛውትን ትካላትን ክሰርቕ ጸንሐ መሓሙድ መሓመድ ኣዳላ ዝተባህለ ጥርጡር ብምክትታል ፖሊስን ምትሕብባር ህዝብን ኣብ ትሕቲ ቀይዲ ከም ዝኣተወ ኣዛዚ ካልኣይ መደበር ፖሊስ ከተማ ምጽዋዕ ተሌንተ ተስፋልደት ወልደ ሚካኤል ንድምፂ ፖሊስ ኣብ ዝሃቦ ሓበሬታ ገሊጹ። እዚ ኣድራሽኡ ከተማ ምጽዋዕ ዝኾነ ጥርጡር ካብ ወርሒ ጥሪ ክሳብ ወርሒ ነሓሰ ናይዚ ዓመት እዚ ኣብ ዘሎ ግዜያት ካብ መንበሪ ኣባይቲ፣ ንግዳዊ ትካላትን ኣብያተ ትምህርትን ዝሰርቆ ኣስታት 12,000 ናቕፋ ዝግመት ዝተፈላለየ ንብረት ብምሻጥ ኣብ መስተ የጠፋፍኦ ከም ዝነበረ ዝሓበረ እቲ ኣዛዚ፣ ሸውዓተ ሕሉፍ ምዝጉብ ገበናት ዘሎ ልማደኛ ሰራቒ ምዃኑ ኣረዲኡ። ጥርጡር ሰንኮፍ ኣተሓሕዛ ዋናታት ብምስትውዓልን ጽምዋ ግዜ ብምምራጽን ይሰርቕ ከም ዝነበረ፣ ገለ ክፋል ንብረት ስርቂ እውን ብኤግዚቢት ተታሒዙ ከም ዘሎን ወሲኹ ገሊጹ። ኣብ መወዳእታ ንኸምዚኦም ዝኣመሰሉ ሰረቕቲ ክንጥንቀቐሎምን ምስ ዘጋጥሙና ተቐላጢፍና ንፖሊስ ክንሕብር ከም ዝግባእን፣ ከምኡውን ሕጋዊ ዋንነት ንብረት ከየረጋገጽና ክንገዝእ ከም ዘይብልና ኣዛዚ ካልኣይ መደበር ፖሊስ ከተማ ምጽዋዕ ተላብዩ። ኣብ ወርሒ ነሓሰ 2020 385 ዝተፈላለዩ ጥርዓናት ናብ መደበራት ፖሊስ ቀሪቦም። ኣብ ዝሓለፈ ወርሒ ነሓሰ ልዕሊ 385 ጥርዓናት ገበን ናብ መደበራት ፖሊስ ኤርትራ ምቕራቦምን ምስ ወርሒ ሓምለ ብምንጽጻር ብ6.5 ሚእታዊት ወሰኽ ከም ዘርኣየን ወርሓዊ ጸብጻብ ፖሊስ ገሊጹ። ገለ ካብቶም ዝቐረቡ ጥርዓናት ገዛ ሴርካ ስርቂ፣ ስርቂ ካብ መኪና፣ ስርቂ ብሽክለታ፣ ስርቂ እንስሳ፣ ከትሪ፣ ዓመፅ፣ ምጥፍፋእን ካልኦትን ምንባሮም ዝሓበረ እቲ ጸብጻብ፣ ካብዚኦም እቶም ዝበዝሑ ብምክትታል ፖሊስን ምትሕብባር ህዝብን ተታሒዞም ጉዳዮም ክጻረ ከሎ፣ ዝተረፉ ድማ ኣብ መስርሕ ምክትታል ከም ዝርከቡ ኣነጺሩ። እቶም ዝበዝሑ ገበናት ስርቂ ዝተፈጸመሎም ከባቢታት ማይ ተመናይ፣ ጸጸራት፣ ገጀረት፣ ዓብን ንእሽቶን፣ ሹቕ፣ ኣባሻውል፣ ቲራቮሎ፣ ዕዳጋ ዓርቢ፣ ኣኽርያ፣ ዕዳጋ ሓሙስ፣ ሰምበልን ኣርባዕተ ኣስመራን ምንባሩ ድማ ገሊጹ። ብዘይካዚ 86 ሓደጋታት ትራፊክ ከም ዘጋጠሙን ካብዚ ተጠቒሱ ዘሎ ኣሃዝ 29.1 ሚእታዊት ብተጠቀምቲ ብሽክለታ ከም ዝተፈጸሙ ሓቢሩ። እቲ ጸብጻብ ከም ዘመልክቶ፣ ተጎራቢትካ ምኻድ፣ ፍሬኖ ዘይብላ ብሽክለታ ምጥቃም፣ ኣብ ቁልቁል ብናህሪ ምጉዓዝ፣ ብሓደ ኢድካ ብሽክለታ ምዝዋር፣ ምልክት ኢድ ከይገበርካ ምጥዋይ፣ ልዕሊ ዝግባእ ዓቐን ምጽዓንን ብጉጅለ ተኣኪብካ መገዲ ምዕጻውን ገለ ካብቶም ተዘውቲሮም ዝረኣዩ ዘለዉ ጉድለታት እዮም። ናብ ዝስዕብ ኣህጉራዊ ዜና ፖሊስ ድሕሪ እዛ መሰጋገሪት ሙዚቃ። ንሓደ ኣባል ፖሊስ ዝቐተሉ ክልተ ኣሕዋት ንሕልፈት ይፍረዱ። ኣብ 2015 ኣብ ሞንቴብሎ ኣሜሪካ ሪካርዶ ጋልቨዝ ንዝበሃል ኣባል ፖሊስ ብጥይት ዝቐተሉ ክልተ ኣሕዋት ካብ 30 ዓመታት ክሳብ ሕልፈት ክእሰሩ ከም ዝተፈርዱ ሲቲ ኒውስ ሰርቪስ ዝተባህለ ማዕከን ዜና ገሊጹ። ሲቲ ኒውስ ወሲኹ ከም ዝሓበሮ፣ እቶም ብኣደ ኣሕዋት ዝኾኑ ወዲ 23 ዓመት ስቲቨንን 26 ዓመት ዝዕድሚኡ ኣንቶንን ነቲ ኣባል ፖሊስ ቀቲሎም ክሃድሙ ኣብ ዝፈተኑሉ እዋን ነታ ገበን ዝፈጸሙላ ጠበንጃ እውን ደርብዮማ ነይሮም እዮም። እንተኾነ ናይ ዲኤንኤን መርመራን ትንተና ኣሰር ኣጻብዕን ብምግባር እታ ገበን ዝተፈጸመላ ብረት ንሳ ምዃና ፖሊስ ከረጋግጽ ክኢሉ እዩ። እቶም ኣሕዋት እንተላይ ቅድሚ ንሪካርዶ ምቕታሎም ብዝፈጸምዎ ናይ ከትርን ዘረፋን ገበናት እዮም ተኸሲሶም። ብኡ መሰረት ስቲቨን ካብ 50 ዓመታት ክሳዕ ሕልፈት ክፍረድ ከሎ፣ ኣንቶኒ ድማ ን30 ዓመታት ክእሰር እዩ ተፈሪድዎ ዘሎ። ምስኣቶም ብምትሕብባር ዝተኸሰሰ 16 ዓመት ዝዕድሚኡ ቆልዓ እውን ክሳዕ ወዲ 25 ዓመት ዝኸውን ትሕቲ ዕድመ ኣብ ዝህደስሉ ቤት ማእሰርቲ ክጸንሕ ቤት ፍርዲ ወሲኑሉ ኣሎ። 29 ዓመት ዝዕድሚኡ መዋቲ ሪካርዶ ጋልቨዝ ቅድሚ ፖሊስ ምኽታቡ ኣባል ሓይሊ ባሕሪ ኣሜሪካ ኮይኑ ኣብ ኢራን ኣፍጋኒስታንን ኣገልጊሉ ምንባሩ ይፍለጥ። ኣብ ኬንያ ነጋዳይ ዕጸ ፋርስ ይተሓዝ። ኣብ ንግዲ ዕጸ ፋርስ ተዋፊሩ ዝጸንሐ ተጠርጣሪ ብኣሃዱታት ቤት ጽሕፈት ማእከላይ መርመራ ገበን ከም ዝተታሕዘ ፖሊስ ኬንያ ገሊጹ። እዚ 34 ዓመት ዝዕድሚኡ ቡና መሓመድ ባካሪ ዝተባህለ ጥርጡር ሒዝዎ ዝጸንሐ ዕጸ ፋርስ ዓይነቱ ኮኬን ምዃኑ እኳ እንተተጠቕሰ፣ ንብዝሑ ብዝምልከት ግን ዝኾነ ሓበሬታ ኣይተዋህበን። ተጠርጣሪ ብውሁድ ስርሒት ኣሃዱታት ምክትታል ቤት ጽሕፈት ማእከላይ መርመራ ገበንን ኣሃዱ ምክልኻል ውድብ ገበናትን ኣብ መስመር መጓዓዝያ ኦንታጅ ሻንዙ ከም ዝተታሕዘ ዝገለጸ ፖሊስ ኬንያ፣ መስርሕ መርመራ ይቕጽልን እቲ ዕጸ ፋርስ ድማ ብኤግዚቢት ተታሒዙ ከም ዘሎን ሓቢሩ። ብመሰረት መግለጺ ሓለቓ ቤት ጽሕፈት ማእከላይ መርመራ ገበን ጆርጅ ኮነቲ፣ ኣብ ወርሒ ነሓሰ 2015 22 ሚልዮን ሽልን ዝዋግኣ ሄሮይን ዝጸዓነት ዘመናዊት መጋየጺ ጃልባ ፕረዚደንት ኬንያ ኡሁሩ ኬንያታ ኣብ ዝተዓዘበሉ ህሞት ከም ዝተቓጸለት ይፍለጥ። እቲ በዓል ስልጣን ወሲኹ ከም ዝሓበሮ፣ ዋጋ እታ መጋየጺት ጃልባ ጥራይ 1 ቢልዮን ሽልን ይግመት። ሓይሊ ዕማም ምክልኻል ኮሮና ቫይረስ ፊሊፒንስ ኣባላት ፖሊስ ሰግሬቶታት ንክቆጻጸሩ ኣዚዙ። ኣባላት ፖሊስን ጸጥታን ፊሊፒንስ ለብዒ ሕማም ኮሮና ቫይረስ ዝጠንቁ ንጥፈታት ህዝባዊ ኣገልግሎታት ደው ኢሉ ኣብ ዘለወሉ ህሞት፣ ብሕቡእ ኣኣብ ከባቢኡ ኣልኮላዊ መስተታት ንዝሸጣ ዘለዋ ዘይሕጋውያን ኣብያተ መስተታትን መንበሪ ኣባይትን ብዕቱብ ንክቆጻጸሩን ኣብ ሕጊ ከቕርቡን ከም ዝግባእ ካብ ሓይሊ ዕማም ምክልኻል ኮሮና ቫይረስ እታ ሃገር ጻውዒት ከም ዝቐረበሎም ካብታ ሃገር ዝወጹ ጸብጻባት ሓቢሮም። ኣብ ፊሊፒንስ ሓለቓ ሓይሊ ዕማም ምክልኻል ኮሮና ቫይረስ ሌተናል ጀነራል ጉለርም ሎሬንዞ ኢልኣዛር ንዕላማ እቲ ጻውዒት ኣመልኪቱ፣ ነዘን ሕቡኣት ኣብያተ መስተታትን ስግሬቶታትን ተቋጻጺርካ ካብ ክመጽእ ዝኽእል ሓደገኛ ለብዕን ኩለንትናዊ ክሳራታትን ንምንጋፍ ምዃኑ ብምግላጽ፣ ብሰብ ሞያ ጥዕናን ኣባላት ሓይሊ ዕማም ሃገሩ ዝወጹ ሕጋጋት ብገለ ዘይሓላፍነታውያን ነጋዶን ነበርትን ክጠሓሱ ምጽንሖም ኣረዲኡ። ንሱ ወሲኹ፣ ኣብ ሰፊሕ ከባቢታት እታ ሃገር፣ ብፍላይ ድማ ኣብ ከተማታትን ሓውሲ ከተማታትን ዝረአ ዘሎ ተመሳሳሊ ጥሕሰታት ናብ ሓደገኛ ኣንፈት የምርሕ ምህላው ብምሕባር፣ ላዕለዎት ኣዘዝቲ ፖሊስን ጸጥታን ምስ ዝምልከቶም ኣካላት መንግስቲ እናተሻረኹ ምእንቲ ድሕነት ህዝቦም ክጓየዩ ተላብዩ። ኣብ ዓለም ሕማም ኮሮና ቫይረስ ካብ ዝጓሃር ንነጀው መሸጣ ኣልኮላዊ መስተ ምኽንያት ናይ ሰፊሕ ለብዕን ሰብኣዊ ክሳራታትን ምንባሩ ምስዚ ሕማም ምትእስሳር ዘለዎም ስታስቲካዊ ጸብጻባት ጥዕና የነጽሩ። እምበኣርከስ ዝኸበርኩም ሰማዕቲ ድምፂ ፖሊስ ኤርትራ ዜና ዛዚመ ኣለኹ። ተዳልዮም ዘለዉ መደባት ድምፂ ፖሊስ ክትከታተሉ ብኣኽብሮት ዕድም። ብወገነይ ሰላም። ዝኸበርኩምን ዝኸበርክንን ተኸታተልትና፣ መደብና ሕጂ እውን ብመደብ ምክልኻል ገበን ክቕጽል እዩ። ንሎሚ ኣብዚ መደብ እዚ ክልተ ትሕዝቶ ክህልወና እዩ። መጀመርታ፣ ሕጂ እውን እታ ቆርበት ብርሕስታ ተሓይሽ ብዝብል ኣርእስቲ ተመስገን ትኩእ ዘዳለዋ ጽሕፍቲ ክትቐርብ እያ። ሓበን የማነ ኣብ መስመር ኣላ፣ ንከታተል። ሕብረተሰብ ካብ ውሽጡ ንዓይ ንዓይ ይኹን መን ከማይ ዝብሉ ባእታታት ተፈጢሮም ሕማም ርእሲ ካብ ዝኾንዎ ካልኢታት ሒዙ መበገሲ ዘይንቡር ማሕበራዊ ጠባይ ወይ ገበን እንታይ ምዃኑ ንምፍላጥ ሒኹካ ምባል ዓዲ ውዒሉ ይፈልጥን እዩ። ሕማቕ ባህሪ ይኹን እከይ ተግባር ንምቁጽጻር ዝካየድ ጻዕሪ ድማ ካብ ቅድሚ ኣስታት 3700 ዓመታት፣ ማለት ካብቲ ዓይኒ ዘንቆረ ዓይኑ ይንቆር፣ ስኒ ዝሰበረ ስኑ ይሰበር ዝብል መትከል ዝነበሮ ዘበነ ሕጊ ሃሙራቢ እዩ ዝጅምር። ሊቃውንቲ ስነ ገበን ዘበንና ግን ነዚ ጉዳይ እዚ ፍልይ ብዝበለ ኣመለኻኽታ እዮም ዝርእይዎ። ሓደ ሰብ ገበን ዝፍጽም ሰይጣን ሰሪርዎ ዘይኮነስ፣ ዝደፋፍእዎ ባዮሎጂካዊ፣ ስነ ኣእምራዊ፣ ማሕበራውን ቁጠባውን ኩነታት ስለ ዘለዉ እዮም በሃልቲ እዮም። ጠንቅታት ገበን ውህደት እዞም ዝተጠቕሱ ረቋሒታት ዝመንቀሊኦም ስስዐ፣ ቅንኢ፣ ትዕቢት፣ ሕነ ናይ ምፍዳይ ድሌት ወይ ሕርቃን ምዃኖም ከኣ እዮም ዝገልጹ። ገለገለ ሰባት እንተወሓደ ክሳዕ ዝተሓዙ ገበናዊ ህይወት ምቁር ኮይኑ እዩ ዝስምዖም። ጎነጽን ሽጣራን ዝተሓወሶ ዋኒን ካብ ርሂጽካ እትበልዓሉ ምዱብ ስራሕ ዝሓሸ መኽሰብን ደስታን ዘመንጩ ገይሮም እዮም ዝቖጽርዎ። ብዘይ ክሳራ ሓሳብ ልቦም ክፍጽሙ ብምውጣን እኹል መጽናዕቲ ገይሮም ስለ ዝንቀሳቐሱ ድማ ንግዚኡ እውን እንተኾነ ከምልጡ ይኽእሉ እዮም። ከምዚኣቶም ዝኣመሰሉ ሰባት ሓደገኛ ንዝኾነ ገበን ብዓውታ ዛዚሞም ከበሮ ሓምሓም ክወቕዑ ከለዉ፣ በንጻሩ ዘይሓሰብዎ ካብ ክቱር ሕርቃን ወይ ፍርሂ ነቒሎም ገበናት ምስ ፈጸሙ ብጣዕሳ ዝሓሩ ኣለዉ። መዲቡን ተዳልዩን ገበን ንዝፍጽም ግን ጣዕሳ ጥቕኡ ኣይትቐርብን እያ። እናማቱ ናይ ምልዓል ኣመል ዘለዎ ኸኣ ኣንኳይ ብርኩት ገንዘብ ወይ ክቡር ንብረት ሳንቲም እውን ኣይገድፍን እዩ። ህርፋን ንዋታዊ ረብሓ ከም ስርቂ፣ ከትርን ዘረፋን ዝኣመሰሉ ገበናት ንኽትፍጽም እዩ ዝደፋፍእ። ምስ ሕነ ምፍዳይ ድማ ኩሉ ሳዕ ጎነጽ ጉዝጉዝ ኢላ ኣላ። ንሰባት ኣብ ትሕቲ ቁጽጽርካ ንምእታው ወይ ሓይልኻ ንምርኣይ ዝህሉ ድሌት እውን ናብ ከም ቅትለት፣ መጥቃዕትን ጾታዊ ዓመጽን ዝኣመሰሉ ጎነጻውያን ገበናት እዩ ዘምርሕ። እዚኣቶም ዝበዝሕ ግዜያት ስምዒትካ ክትቆጻጸር ኣብ ዘይትኽእለሉ ናይ ቋሕሰም ህሞት እዮም ዝፍጸሙ። ዝምታ ዘይረሃጽካሉ ገንዘብን ንብረትን ግን ኣቐዲምካ ምድላው ይግበረሉ እዩ። ካብዞም ክንሪኦም ዝጸናሕና ጠንቅታት ገበናትን ኣፈጻጽምኦምን ብምብጋስ፣ ገበናት ንምክልኻል ይኹን ንምውሓድ እንታይ እዩ ክግበር ዝከኣል? ገበን ዝፈጸመ ሰብ ክትቀጽዖ ንስለ መቕጻዕቲ ዘይኮነስ፣ ምእንቲ ንሱ ከምኡ ከይደግም፣ ካልኦት ከኣ ካብኡ ተማሂሮም ንኽእደቡን ተመሳሳሊ ገበን ንምፍጻም ከይተባብዑን እዩ። ገበን ክፍጽሙ ንዝሕልኑ ድሌታቶም ከየተግበሩ ዕንቅፋት ክትፈጥረሎም ምኽኣል እውን እቲ ካልእ ሜላ ምክልኻል ገበንን ገበነኛታትን እዩ። ንኣብነት፣ ዝበዝሑ ዓመጽቲ፣ ሰረቕትን ከተርትን ጸልማት ጉልባብ ገይሮም እዮም ዝሓሰብዎ ዝገብሩ። ነዚኣቶም ናጻ ኮይኖም ድላዮም ከይገብሩ ዕድል ንምኽላእ ንኸባቢኻ፣ ትካልካ ድዩ ቤትካ እኹል መብራህቲ ክትገብረሉ ትኽእል ኢኻ። ድልዱል መዓጹን ብቐሊሉ ዘይክፈትን ሊኮቶ ምግባር ከኣ ጽቡቕ እዩ። ጥሪትካን ደንበኻን ዝሕልዉልካ። ኣኽላባት ምዕባይ ድማ ንጓሓሉ ደስ ዘየብልን ትብዓት ዝኸልእን ካልእ ጠቓሚ ብልሓት እዩ። ብፍላይ ኣብተን ምዕቡላት ሃገራት ሰራቒ ምስ ተንከፎ ድምጺ ብምሃብ ንዋንኡ ዘጠንቅቕ መሳርሒታት ዘለዎ ንብረት ምውናን ዝውቱር ኮይኑ ኣሎ። ከም ስእልኻ ዘለዎ ካርድታት ልቓሕ ምጥቃም እውን ካብ ከተርቲ ዘናግፍን ሩፍታ ዝፈጥርን እዩ። ን24 ሰዓታት ብዘይ ምቁራጽ ብምስኣል ንገበርቲ እከይ ቅሳነት ዝኸልኣ ካሜራታት ፈቖዶ ኣለዋ። ኣብ ከም ባንክታት ተተኺሎም ንእለቱ ንፖሊስ ብምሕባር ካብ ዝምታ ዘድሕኑ ዝተራቐቑ ኤሌክትሮኒካዊ መሳርሒታት ድማ ኣለዉ። ሓደ ገበን ንምፍጻም መደብ ዝሕንጽጽ ሰብ ኣብቲ መስርሕ ከጋጥምዎ ንዝኽእሉ ጸገማት ይፍትሽ እዩ። ኣብቲ ሓጺዎም ዘሎ ቦታን ግዜን እንታይ ዓቃፊ ኩነታት ከጋጥሞ ይኽእል? ክንደይ ዝኣኽሉ ኣባላት ፖሊስከ እዮም ዘለዉ? ወዘተ ኣብ ግምት ይእቱን ይመዝንን እዩ። ስለዚ ኣብ ምክልኻል ገበን ዝኣክል ባጀት ብምምዳብ ንሓይሊ ፖሊስ ምዝማን፣ ብብዝሒ ይኹን ብዓይነት ምድልዳል፣ ምስልጣንን ምዕጣቕን ኣገዳስነቱ ልዑል እዩ። እንተኾነ እዚኢታት ጥራይ ንገበንን ገበነኛታትን ክዓግት ስለ ዘይክእል፣ ጎኒ ጎኒ ምብዛሕ ሓይልታት ጸጥታ፣ ምውሓድ ሽቕለት ኣልቦነት ኣድላዪ ምዃኑ እዩ ዝእመነሉ። ኣብ ትሕቲ ሓልዮ ስነ ስርዓት ዘለዎም እሩማት ቤተሰብ ዘይዓበዩ፣ ካብ ብህጻንነቶም ብስድራ ቤቶም ዝተነጽጉ፣ ዝተበደሉ፣ ባእስን ዕግርግርን ናይ ወለዶም እናረኣዮም ዝዓብዩ፣ ክንዲ ሰብ ኣኺሎም ጽቡቕ ክሓስቡን ክገብሩን ይጽገሙ እዮም። ናብ ገበናዊ ንጥፈታት ምዝንባሎም እውን ዳርጋ ዘይተርፍ እዩ። ስለዚ ጽባሕ ንግሆ ምስ መዕበይኻ ጥፋእ፣ ተረጊሙ ዘርግም ውላድ ከይህልወካ ካብ ብጊሓቱ ክትሓስብ ይግባእ። ንውሉድካ ሕማቕ ኣብነት ከይትኸውን ምጥንቃቕ ድማ ልቦና እዩ። በዲሉ ኢልካ ንውሉድካ ንግሆ ንግሆ ምቕጥቃጥ ንጌጋታት ካብ ምድጋም ኣይክልክሎን እዩ። ብጠልቀፍቀፍ ዝጀመሮ ልምዲ ወሲድሉ ስለ ዝዓቢ፣ ዓብዩን ተቐጺዑን እውን ገበናት ካብ ምፍጻም ድሕር ዘይብል ክኸውን ይኽእል እዩ። ስለዚ ካብ እናኽበድል ትድህሎ ወይ ከም ተመን ርእሲ ርእሱ ትጭፍጭፎ፣ ብህድኣት ንጌግኡ እናረዳእካ ብስነ ምግባርን ትምህርትን ኮስኪስካ ከተዕብዮ ይምረጽ። እቲ ምንታይሲ እቶም ብጠንቀምቀም ዝፍጸሙ ንኣሽቱ ገበናት እውን ጽባሕ ንግሆ ሳዕቤናቶም ከበድትን ዘጉህዩን ክኾኑ። ሕጂ እውን ካብ መደብ ምክልኻል ገበን ከይወጻና፣ ኤርምያስ ኣስፍሃ ምስ ዕሉላት ሰረቕቲ ናይ ዝገበሮ ቃለ መሕተት ክስዕብ እዩ። ኣብ ስርቂ ካብ ገዛ ተዋፊሮም ዝጸንሑ ዕሉላት ሰረቕትን መርመርትን እንታይ ይብሉ? ሰላም ዝኸበርኩም ሰማዕቲ ድምጺ ፖሊስ ኤርትራ። ኣብ ኣስመራ ኣብ ስርቂ ካብ ገዛ ተዋፊሮም ዝጸንሑ ተጠርጠርቲ ብምክትታል ሳልሳይ መደበር ፖሊስን ምትሕብባር ህዝብን ከም ዝተታሕዙ ኣብ ናይ ዝሓለፉ ቅንያት ፈነወ ዜና ፖሊስ ተቓሊሑ ነይሩ። እዞም ኣብ ዝተፈላለዩ ቦታታት ኣስመራ ብለይቲ እናተንቀሳቐሱ ማዕጾ ብምስባር፣ ብተመሳሳሊ መፍትሕ ብምኽፋትን ናብ ቀጽሪ ዘሊሎም ብምእታውን ከም ዕትሮ ጋዝ፣ ሃለኽቲ ኣስቤዛታት ናይ ድኳን፣ ገንዘብን ካልኦት ንብረትን ክሰርቁ ዝጸንሑ ተጠርጠርቲ ዓወት ንጉሰ ታደሰን ሃብቶም ገብረማርያም ካሕሳይ ዝተባህሉ ኮይኖም፣ ኣብ ኣገልግሎት ማእሰርቲ ሰምበል መቕጻዕቶም ወዲኦም ዝተፋነዉ፣ ካብ ተመክሮኦም ዘይተማህሩ ዕሉላት ሰረቕቲ እዮም። ብዝተኻየደ መስርሕ መርመራ፣ እዞም ተጠርጠርቲ 29 ገበናት ምፍጻሞም ክረጋገጽ ከሎ፣ ብድምር ልዕሊ 200,000 ናቕፋ ይግመት። እንታይ ሜላ ይጥቀሙ ነይሮም? ዝሰረቕዎ ናበይ ይወስድዎ ነይሮም? ንመሳርሒ ገበንከ እንታይ ይጥቀሙ ነይሮም? ኣብ መወዳእትኡኸ ብኸመይ ክተሓዙ ክኢሎም? ምስ ተጠርጠርቲ ዘካየድናዮ ዝርርብ ቀጺልና ነቕርበልኩም። ዓወት ንጉሰ እበሃል፣ 30 ገይረ ኣለኹ። ኣብ ኣኽርያ ከዓ ተወሊደ፣ ኣብ ኣኽርያ ከዓ ዓብየ። ምስ ኣደይ ዝነብር፣ ኣብ ሻብዓይ ክፍሊ ከዓ ተማሂረ፣ ኣብ ሻብዓይ ክፍሊ ከዓ። ከምዚ ንእስነት ኢኻ ትብሎ። ሽቅጥ ነይረ ስራሕ፣ ሸቐጥ፣ ኣብ ዝኾነ ካልእ ከዓ ዝኾነ ስራሓት ዝነጥፍ ነይረ ማለት እዩ። ኣብ 2007 ማለት እዩ። ክሳብ ዝእሰር ከዓ ከምኡ ነይረ ማለት እዩ። እቲ ንእስነት ዘምፅኦ፣ በቃ እሱ እዩ ናብቶም እትኒ። እንተ ተመሳሳሊ መፍትሒ ጌርና ንኸፍቶ እሞ፣ እቲ ልኬቶ ከዓ ንሰብሮ። ኣብኡ ኣቲና ከዓ እቲ ሰልዲ ገለ መለ ገለ ንወስድ ማለት እዩ። ሓንሳብ ምስ ጀመርናዮ ከምኡ ማለት እዩ። በቃ እቲ ሰልዲ ካልእ እሞ እንታይ ከይህሉ እዩ። ከባቢ ኣብ ኣብ ከባቢ ጎዳይፍ ማይ ተመናይ ኣኽርያ ኸዓ ማለት እዩ። ኣብኡ እንዳኣተና ሰልዲ ካልእ ካልእ ነገራት ሃላኺ ነገራት ከዓ ንወስድ ነርና ማለት እዩ። ተመሳሳሊ መፍትሕ ንኸፍቶ ነርና። እቲ ልኬቶ ከዓ ንሰብሮ ማለት እዩ። ኣብ ገለ ገለ የጋጥመና እዩ። ሰብ መፅእ እሞ ገዲፍካያ ትኸይድ ማለት እዩ። ኣብ ገለ ገለ ከዓ ንኣትዎ እሞ ንረኽቦ ማለት እዩ። ብኸምኡ ኣቲና ከዓ እቲ ሰልዲ ይኹን ንብረት ከዓ ንወስዶ ነርና ማለት እዩ። በቃ ብግዜያዊ ኢኻ ተጥፍኦ ማለት እዩ። ኣብ ወልፍታት ካድዩ ዋላ ገለ ገለ ማለት እዩ። ሽጃራ መስተ ከዓ ሰትየ፣ ቁማር እውን ንፃወት እየ። ኣብ ከምስታት ከዓ ጠፍእ ነይሩ ማለት እዩ። መኪና እውን ንብረት ትወስደለን ነርካ፣ እስኪ እሰን ግለፀን፣ ከመይ ነይሩ? ንብረት ኣይወሰድናለን። ሓንቲ እያ ንብረት ወሲድናላ፣ እታ ሓንቲ ከዓ ሒዝናያ ኸይድና እሞ ኣብ መንጎ ከዓ ነዳዲ ምስ ወደአትና ከዓ ገዲፍና። ካልእ ዋላ ሓደ። እታ ሓንቲ ካብ ከባቢ ገዛ ኻንሻ ንጀርጀረት በፂሕና። ኣብ ጀርጀረት ከዓ ምስ ኣብየትና ገዲፍናያ ማለት እዩ። እታ ሓንቲ ከዓ ካብ ከባቢ ዓለብ ከይተወሲድና ኣብዚ ናይ ዕዳጋ ሓሙስ እዩ። መፍትሕ ስቕ ኢለን ክፈታልካ ነይረን ወላ? ሰለስተ መፍትሒ ነይረን። በተን ሰለስተ መፍትሒ ከዓ ፈቲና ናይ ኣጋጣሚ ተኸፊቱ ማለት እዩ። እተን ክልተ ተኸፊተን ማለት እዩ። ካልእ ወላ ሓንቲ መፍትሒ ኣይነበረን። ካልእ ዝፈተናዮ እውን የለን ማለት እዩ። እሰን እተን ክልተ ማለት እዩ። ናይ ኣጋጣሚ ክንምለስ ከለና ዝተረኸበ እምበር ናብኡ ኢልና ዝኸድናዮ ወላ ሓደ ነገር የለን። ኣፅኒዕና ወይ ገለ ገለ ዝንገብሮ ነገር ከዓ ኣይኮነን። ኣጋጣሚ ንቕድሜና ዝረኸብናዮ ነገር ኢና ንገብር። እቲ መስተ ገለ ስለ ደፋፊኡ ናብ ወዘና እግርና ናብ ዝመርሓና ማለት እዩ። ሰዓታት የብልናን። ንኻልኦት እንታይ ትብል መልእኽቲ ኣሎ? ፅቡቅ ነገር ዘይኮነ እዚ ካብዚ መፅዓተይ ወዲአ ብሰላም ወፂአ ካልእ ሰብ ክኸውን ነብሰይ ይምነየላ ማለት እዩ። ሃብቶም ገብረማርያም ካሕሳይ፣ ዕድመይ 34፣ ኣድራሻ ዕዳጋ ዓርቢ፣ ብስርቂ ናይ ነቶ ማይ ተመናይ ጎዳይፍ ዕዳጋ ዓርቢ ኣብኡ ኣቲና ንሰርቕ ነርና። እንዳ ማርያም ኣቲና ንሰርቕ ነርና ካብ ድኳን ምስ ካልኣይ ዓወት ዝበሃል። ድሓር ብሳልሳይ መደበር ንሰርቕ ተታሒዝና። ኣነ ዝፈልጦ የለን፣ ንሱ ከምኡ ድለን ነይሩ። እቲ ካልኣይ ናብ ድኳና ጥራሕ ኢሉ ይወስደን ነይሩ። እዚኦም ናይ ኩባና ህንፃ ሰገን ኣብኡ እየ ነይረ በዚ ብሻ። እሱ ኣብ ምዳባር ምስ ተዳለና ኣብ ከምዚ ምሳይ ዘይትሰርሕ ትርእየለይ ሰብ ገለ ኢሉ ምስኡ ኣትየ። ኣብዚ ሕጂ ኣብ ዋርሒ ምስኡ ጀሚረ ኣነ። ተፈሪደ ኣይፈልጥን እየ፣ ብስርቅን ገለን ብባእሲ ኣብ ስራሕ ተባኢሰ ስኒ ሰብ ሰይረ ተኣሲረ ነይረ። ብስርቂ ዝኣተኹ የብለይን። እንታይ እንታይ ይሰርቁ ነይርኩም? ብዝርዝር ግለጸልና እስኪ። ገንዘብ፣ ሽጋራ፣ ጥቅም ዘይጥቅም ጸባ፣ ወዲ ጸባ ገለ ንወስድ ነይርና። ዋላ እቲ ገንዘብ ኣይነግረንን ነይሩ ንዓይ። ኣነ ኣብ ደገ ትጽበይ፣ ሓቢኡ ከምዚአን ረኺበ ኣለኹ ይብለኒ። ደዊሉ ንዓይ ኣብ ከምዚኣ ጽናሕኒ ይብለኒ። ኣብኡ ይጸንሖ። እቲ መፍትሕ ናቱ እዩ። ንመጀመርታ ግዜ ኣብኡ እየ ርእየ እቲ መፍትሕ ኣነ ከምዝሳት። ይኸፍቶ፣ ኣትዩ ከፊቱ ንዓይ ደገ ጽናሕ ይብለኒ። ደገ ይጸንሖ። ኣብኡ ፍርቂ ሰዓት ገለ ገይሩ ንሱ 300፣ 250 ረኺበ ይብለኒ። እቲ ካልእ በዚ ሓብኡ ሰብ ረኣይ ይብለኒ። ድሓር ወፂኡ እቲ ድእመት ኣሚጡ ኣብ ኢዱ እተን ዝቐርቡ ሒዙ ወፂኡ እዚአን ጸኒሐን ይብለኒ። ፖሊስ ክሕዙና ከለዉ ኣብታ ናይ መስጊድ እያ። ብሬተሬት ሰንሰለት እያ ዝተኣሰረት፣ ሰይርዋ። ዓይኒ እታ ኩርናዕ ኮን ኢሉኒ። ሓደ ወዲ ሓሊፉ ነይሩ። ኣይተዛረበን፣ ትም ኢሉ ሓሊፉ። ኣነ ብኣ ኮይነ ኣብኣ ተዋሕደ ስጋዕ ፍርቂ ሰዓት ገይሩ እታ ድኳን እንዳኣተወ። መፂኡ ኣነ ንዓና ንዓና ኢሉ እየ። ኣብኡ ጽናሕ ኢሉኒ፣ ኣብኡ ጽናሕ ኢሉኒ። ወፂኡ ድሓር እዚኣ ሂብኒ። እዚኣ ናይ ተሰነይ መሸም ናይ ገንዘብ እያ። ናይ ቅርሺ ናይ 10 ነይሩ። ድሓር እሳ ሒዝያ ምስ ሓዝኳ በዚ በዚ ዘይተባህለ ፖሊስ መፂኡና። ነጊረ ንዑ ምስ ነገርኮ ወፂኡ። ኣነ ሃዲመ፣ ንሱ ሃዲመ፣ ንክልቴና ሒዞሙና። ኢዱ ኢድና ተታሒዝና። ሓላፊ መርመራ ሳልሳይ መደበር ፖሊስ ብዛዕባ እዞም ተጠርጠርትን ንዝጥቀሙሉ ዝነበሩ ሜላን ህዝቢ ክገብሮ ዘለዎ ጥንቃቐታትን ክገልጽ ከሎ፣ መርማሪ ገብረ መድህን ፀሃየ ይበሃል። ሓላፊ መርመራ ገበን ናይ ሳልሳይ መደበር ፖሊስ እየ። ብሓፈሻ ኣብዚ መደበር ዝተፈላለየ ገዛ ሴርካ ስርቂ መዓልታዊ ዳርጋ ከም ዝበሃል ሪፖርት እዩ ዝግበረና ነይሩ። ኣብ ዝሓለፈ ኣዋርሕ ግን ኣብ ኣኽርያ ከባቢ እዚ መስጊድ ክልተ ሰባት ሓንቲ ድኳን ሰይሮም ክሰርቁ ኢድ ብኢድ ብኣባላት ፖሊስ ኣብታ ድኳን ከለዉ ተታሒዞም። ክተሓዙ ከለዉ እዞም ተኸሰስቲ 22 ሓባ መፋትሕ ናይ ገዛ፣ ሰለስተ መፍትሕ ናይ መኪና፣ ሓደ መስበሪ ንልኬቶ ዝኸውን ማለት እዩ፣ ሌባ ጎማ፣ ሓፂን፣ ኢድ ብኢድ ምስኦም መሳርሒ ገበን ምስኦም ተታሒዙ። እቶም ዝሓዝናዮም ተኸሰስቲ ዓወት ንጉሰ ታደሰ፣ ካልኣይ ሃብቶም ገብረማርያም ካሕሳይ እዮም ዝበሃሉ። እዚኣቶም እዮም እቶም ኢድ ብኢድ ሽዑ ዝተታሕዙ። ኣብ ከባቢ መደበርና ጥራይ ደይኮነ፣ ናይ ቀዳማይ፣ ራብዓይ፣ ሻድሻይ፣ ናይ ካልኣይ፣ እዚ ከባቢ ዘለዎ ዝተቓልዐ ኣስማት ናይቲ ቦታታት ንእሽተይ ገጀረት፣ በዚ ናይ ራብዓይ ከዓ ካልኣይ እዚ እምባ ጋልያኖ፣ ማይ ተመናይ፣ ናይ ሻድሻይ ከባቢ ማይ ጭሆት፣ እዚ ንእሽተይ ገጀረት እውን ምስ ሻድሻይ እዩ። ከባቢ ጣባ ከዓ ናይ ቀዳማይ ሱፐር ማርኬታት ገለ ዝተሰብረ ነይሩ። ኣብዚ ከባቢና ዘሎ ድማ ዝበዝሐ ኣኽርያ እዩ። ኣባሻውል፣ ቪያ ጅዳ፣ እቲ ናትና ወገን ማለት እዩ። ምህራም ጨራ፣ እዚ እቲ እንዳዞሩ ዝፍፅምዎ ዝነበሩ እዩ። ከባቢ ኣባሻውል ከዓ እቲ ናትና ወገን ማለት እዩ። መጀመርያ እቲ መፋትሕ፣ ዝተፈላለየ መፋትሕ ካብ ዕዳጋ ሓራጅ፣ ካብ ዝተፈላለየ ረኺብናዮ ወይ ገዚእናዮ ዝብልዎ መጀመርያ ንዑ እዮም ኣኪቦም። እሱ ምስ ኣከቡ ዝተፈላለየ ዓይነት መፋትሕ ስለ ዝኾነ ካብ ኩሉ ፈቲኖም ከም ዝኽፈተሎም እዮም ዝገብሩ ነይሮም ማለት እዩ። እሳ እንድሕር እታ ናይ ማእከል እንድሕር ተኸፊታትሎም እታ ናይ ውሽጢ ትዕጾ ነቲ ልኬቶ ምስባር እቲ ዝቐለለ ነገር እዩ። ዝኾነ ትዕበ ትንኣስ ልኬቶ ከም ዝሰብርዋ እዮም ዝዛረቡ። ብልክዕ እውን ከምኡ እዩ ከይዱ ጸኒሑ እቲ ተሰይሩ ንረኽቦ ዝነበርና ማለት እዩ። ኣትዮም እቲ ዝበዝሐ እዚኦም ዝወስድዎ ኣብ ገንዘብ እዩ ሓይሎም። ካሳ ሰይሮም ዝረኸብዎ ይወስዱ። ንብረት እውን ኣይገድፉን እዮም። እቲ ንብረት እውን ዝተፈላለየ ንብረት እዮም ዝወስዱ። ካብቲ ብልክዕ ዝተመልከተ ኣብቲ መደበራት ተመልኪቱ ጸኒሑ ዝኣከብናዮ ብድምር ዋጋ 224,996 ናቕፋን 202 ዶላር ኣሜሪካ፣ 20,000 ፍራንክ ናይ ሩዋንዳ፣ 10,000 ሽሊንግ ናይ ኡጋንዳ፣ 10 ራንድ ናይ ደቡብ ኣፍሪቃ፣ 600 ብር ናይ ኢትዮጵያ እዩ እቲ ዝተመልከተ ማለት ተሰሪቑ። እዚ ኸኣ ብናቶም ዝተፈጸመ ምዃኑ ተረጋጊጹ ኣሎ። ገለ ካብቲ ኣሰራት ናይቲ ዝውሰድ ነበረ ግን ዝተታሕዘ ኣሎ። ገለ ጫፍ ጫፍ ናይ ማይ ተመናይ ንኣብነት ቲ ሞባይል ዋጋ 8,000 ተመልኪታ ዝነበረት ተረኺባ ኣላ። ፓወር ባንክ እውን ዋጋ 1,500 ተረኺቡ ኣሎ። ቻርጀር ሞባይል እውን ናይ ታብሌትን ናይ ሞባይልን ዋጋ 450 ተረኺቡ ኣሎ። ብጠቕላላ ድምር ዋጋ 9,950 ናቕፋ ተረኺቡ ኣሎ ማለት እዩ፣ እቲ ብጥረ ገንዘብ ማለት እዩ። እዚ ከምቲ ኣቐዲሙ እውን ዝምልከተና ነበረ፣ ቅድሚ እዞም ተኸሰስቲ ምትሓዞም ብምሉእ ዝጥቀምሉ ከዓ ሰብ ምስ ደቀሰ ወይ ምስ ጸመወሎም እዮም ዝጥቀሙ ነይሮም። ለይቲ እዚኦም ሪከርድ ዘለዎም ሰባት እዮም። ኣቐዲሞም እውን ኣብ ሰምበል ተፈሪዶም ተቐጺዖም፣ ብፍላይ እቲ ዓወት ተደጋጋሚ ተቐጺዑ ዝወፀ እዩ። ናይቲ ሓደ ከዓ ንኻልኣይ ግዜኡ ዝነበረ እዩ፣ ዋላ ተፈሪዱ ወፂኡ ዝነበረ እዩ፣ እሱ እውን ብስርቂ። ዝኾነ እቲ ሓበሬታ ሸለል ኢሉ ክገድፋ ይብሉን። ምኽንያቱ ንሕና ንህዝቢ ንሰርሕ እንድሕር ኣለና ኮይና፣ ህዝቢ ከዓ ኣብ ጎንና ክቕጽል ኣለዎ ማለት እዩ። ከምዚ ሓበሬታ ክንፈገና ይብሉን። ሳላ እቲ ጽቡቕ ሓበሬታ ከዓ ኢና ነዚ በጺሕናዮ ዘለና። ስለዚ ክምስገን ዝግብኦ እዩ። ኣብ መደምደምታ፣ ትካላት ብዋርድያ ከም ዝሕለዉ ምግባር፣ ገንዘብ ኣብ ክንዲ ኣብ ካሳታት ትካል ኣብ ባንክ ምቕማጥ፣ ኣብ ቀጽሪ ገዛ ንብረት ካብ ምግዳፍ ምሕያብ፣ ግዳይ ስርቂ ካብ ምዃን ከድሕኑና ዝኽእሉ እዮም እሞ፣ ሸለልትነት ኣወጊድና ንብረትናን ገንዘብናን ብጥንቃቐ ክንሕዝ እናዘኻኸርና መደብና ንዛዝም። ሰላም። ክቡራትን ክቡራንን ሰማዕትና፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። መደብና በዛ ከም ቃንጥሻ ዓሶ ብዝብል ኣርእስቲ ተኸታታሊ መደብና ሰሎምን ተኽለኣብ ካብ ንኡስ ዞባ ዓረዛ ዝለኣኸልና ግጥሚ ክንዛዝም ኢና። ከም ቃንጥሻ ዓሶ ገና ከይቦቐለ፣ ህይወት ሰኺዑ ብርኪ ከይተኸለ፣ ብፍሑቕ ፍሑቕ ዓዲ ከይበከለ፣ ያዕ ንበሎ፣ ያዕ ንበሎ፣ ጸልማት ተጎልቢቡ ስርቂ ከይተሳህሎ፣ መንገብገብ ኣውጺኡ ምንፋር ከይጀመረ፣ ነዊሕ ከይተዓዝረ ንበንቁሶ እኩይ ከይሳዕረረ፣ ነቲ ብርሃጽ ካልኦት ክበልዕ ዝፍትን፣ ኣይግብኦን ምሕረት ይቀጻዕ ብሕሱም፣ ጉሒላ ፍጥረት ሕልንኡ ድኹም። መለለይና ኣይኮነን ስርቂ መናዚዕካ ምብላዕ፣ ከም ቃንጥሻ ዓሶ ኣብ ኩሉ ከይዝራእ፣ ጠፋዕ ጠፋዕ ነብሎ እኩይ ቁልቁል ኣፉ ይደፋእ። ከምቲ ቆልዓ ብንእሱ ቆርበት ብርሕሱ ዝተመሰለ፣ ከሎ ጌና ከይሰወደ ከይገበለ፣ ካብ ስሩ ንምሓዎ መንሽሮ ምዕባለ። ቃንጥሻ እኮ ብንፋስ እዩ ዝሕምበብ፣ ቀጣፊ እውን ከምኡ እዩ እንተዘይረኺቡ ኣደብ። ስለዚ ብኣጋኡ ንህደኖ ኣብ ዝኣተዎ ኣቲና፣ ከይበከለ ከሎ ነዚ ጭዋ ባህልና። ኢደ ኢድካ ንበሎ ዕድል ኣይንሃቦ፣ ጣሻ ዱር ንፈትሽ ከይርከብ ዘዕቅቦ። ምሳኹም ዝጸናሕና ኣዳለውትን ኣቕረብትን ካፒተን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፍሃ፣ ሓበን የማነ፣ ሽሻይ ተመልሶ፣ ሙሴ ኪዳነ ምስ በዓል ሞያ ቴክኒክ ኣቤል ኣብርሃም ብምዃን ኢና። ክሳብ ዝመጽእ ሰሙን ብኻልእ ትሕዝቶ ንራኸብ። ሰላም። ቀትርን ለይትን ከይሰልከዮ ህያብ ኣርማ። ንስለ ምክትታልኩም እናመስገና ንሰናበት። ደሓን ወዓሉ። ዓወት ንሓፋሽ።